ሰላም ክቡራት ተኸታተልቲ ዳስና ኤክስትራ። ኣብ ህይወትና ኣብ ዝተፈላለየ ቦታን ግዜን ዝተፈላለዩ ሰባት ንላለ ንተዓራረኽን ኮይና፣ ከምኡ ኸኣ ንፈልጦም ግን ከኣ ምስኦም ውልቃዊ ሌላ ዘይብልና ሰባት እውን ኣለዉ። እዚ ንቡር ከምኡ ኸኣ ምስ ዝኾነ ሰብ ዘጋጥም ኮይኑ፣ እቲ ፍልልያት ግና ኣብቶም እትላለዮም ወይ ድማ እትፈልጦም ወይ ድማ ብዛዕባኦም እትሰምዕ ሰባት እዩ ዘጋጥም። ማለት እቶም ንስኻ ትፈልጦም ካብቶም ካልእ ዝፈልጦም ሰባት ባህርያቶም ዝተፈልየ፣ ከምኡ ኸኣ ምሳኻ ዝሰማምዑ ወይ ድማ ዘይሰማምዑ ክኾኑ ስለ ዝኽእሉ እዩ። ኣብ ከምዚ ኩነታት ግና እቶም ንስኻ ትፈልጦም ይኹን እቶም ካልእ ሰብ ዝፈልጦም ብዘየገድስ፣ እቶም ትፈልጥዎም ሰባት ብቓንዛ ካልኦት ዘይሓሙ፣ ረብሕኦም ጥራይ ዘገድሶም፣ ኣብ ገለ እዋናት ድማ ገበነኛታት ምስ ዝኾኑ፣ እዚኦምሲ እምበርዶ ጥዑያት እዮም ክትብል ትኽእል ኢኻ። ካብዚ ወጻኢ ኸኣ ካልእ ኣብነት፣ ሓንቲ ካብቶም ትፈልጦም ጓል ኣንስተይቲ ምስ እትኸውን፣ እታ ጓል ኣንስተይቲ ኸኣ ለይትን መዓልትን ኣነ ዝጸበቕኩ፣ ኣነ ዝበላሕኩ፣ ኣነ ዝዋሕለልኩ ከማይ የለን፣ ኣነ ኣብነት ኮይነ ካባይ ተማሃሩ እንዳበለት ነብሰ ውዳሰ ተብዝሕ እንድሕር ኮይና፣ ብዘይ ምጥርጣር ብጥዕናኣ ምስ ተጠራጠርካ። ወይ ድማ ኣብ ገለ ካልእ እዋን ገለ ሰባት ዝገብርዎ፣ እዚኣ ሕሉፍ ርእሰ ምትእምማን ኣለዋ ኢልካ ብጥዕናኣ ተጠራጢርካ ምኸድካ ኔርካ። እዚ ኩሉ ክጠቕሶ ዝጸናሕኩ ባህርያት ከኣ ባህርያት ናይቲ ውልቃዊ ናይ የእምሮ ነውጺ ዘለዎ ሳይኮፓት ዝበሃል ጸገም ዘለዎ ውልቀ ሰብ እዩ። ንሕጂ ኸኣ እዚ ከምዚ ዓይነት ጸገም ዘለዎም ውልቀ ሰባት እንታይ ዓይነት ባህርያት ኣለዎም? ከምቲ ዝበሃልከ ብሓቂ ድዮም ኩሎም ቀተልቲ? ኣብ ደቂ ኣንስትዮኸ እንታይ ዓይነት ምልክታት ኣለዎን ካልእን ክንድህስስ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሳይኮፓዝ ማለት እታ ሳይኮ የእምሮ፣ እታ ፓስ ከኣ ሕማም እትውክል ብምዃን ብሓባር ናይ የእምሮ ሕማም እያ እትብል። እዚ ሕጂ ናይ የእምሮ ነውጺ ተባሂሉ ዝፍለጥ ዘሎ ጸገም ከኣ ኣብ መበል 19 ክፍለ ዘመን ጀርመናዊ ጄ ኤል ኤ ኮች ንመጀመርታ ግዜ ብዕሊ ክጥቀመሉ ዝጀመረ ቃል እዩ ነይሩ። ካብዚ ንድሓር ከኣ ብዙሓት ምሁራት እንዳተበራረዩ ዝተፈላለየ ምዕባለታት እንዳምጽእሉ ኣብዚ እዋን እቲ ጸገም ንገለ ሰባት ከኣ ጠቓሚኦም ከምኡ ድማ ጸገም ከም ዘይኮነ ተፈሊጡ እዩ ሰፊሕ ከምኡ ድማ ዓሚቕ ምርምር ተኻይዱሉን ዝካየደሉን ዘሎ። እዚ ጸገም ከኣ ኣብዚ እዋን ብሓካይም ከም ሕማም ዘይኮነ ውልቃዊ ናይ የእምሮ ነውጺ ብምባል እዮም ዝገልጽዎ። ንኣብነት ከኣ እዚ ጸገም ዘለዎም ውልቀ ሰባት ኣብ ብዙሕ ግዜ ማለት ኣብቲ ህቡብ ዝኾነ ኣጋጣሚታት ገበነኛታት ቀተልቲ ሰባት ኮይኖም ኢኻ እትረኽቦም። እዞም ሰባት ከኣ ኣብቲ ግዜ ቅትለት ዝኾነ ይኹን ድንጋጸ ዘይስምዖም እምበሺ ክቐትሉ እንከለዉ ቃንዛ ናይቶም ካልኦት ባህታ እዩ ዝፈጥረሎም። እዚ ይኹን እምበር እዚ ከምዚ ዓይነት ጸገም ዘለዎ ኩሉ ግዜ ገበነኛ ወይ ቀታሊ ሰብ እዩ ማለት ኣይኮነን። ምናልባት ንስኻ ዘይፈለጥካዮ እዚ ዓይነት ባህሪ ዘለዎ ውልቀ ሰብ ዓርክኻ ክኸውን ይኽእል፣ ሰበይትኻ ክትከውን ትኽእል፣ ሓውኻ እውን ክኸውን ይኽእል እዩ። እዚ ማለት ድማ ኩሎም ገበነኛታት ኣይኮኑን፣ ግን ካብ ካልኦት ተራ ደቂ ሰባት ዝፈልዮም ብዙሕ ባህርያት ኣለዎም። ንኣብነት ሓደ ሳይኮፓት ዝኾነ ሰብ እቲ ብልሙድ ኣታ እዚ ሰብ እዚ ጠባዩ ከም ገለ እዩ፣ ኣይርድኣካን እዩ፣ ክለዋወጥ መዓት እዩ፣ መትከል የብሎምን እንብሎም ሰባት እዮም። ንሱ ንነብሱ ኸኣ ከም ሓደ ብሉጽ ገይሩ እዩ ዝሓስባ። ንነብሱ ኸኣ ከምኡ ፈላጥ፣ በሊሕ፣ ከምኡ ድማ ብሉጽ ከም ዘየለ ሓሲቡ ብኹሉ ተፈታዊ እየ በሃላይ እዩ። ካብ ኩሉ ኸኣ ገደብ ዘይብሉ ስልጣን ክፈቱ መዓት እዩ። ሕጂ ምናልባት ኣብ ሓሳብካ እሞ ከምዚ ዓይነት ሰብ መን እዩ ዓርኩ ዝገብሮ ወይ ድማ ጓል ኣንስተይቲ እንድሕር ኮይና መን እዩ ምስኣ ሓዳር ዝገብር? ከምዚ ዓይነት ጠባይ ዘለዋ ኸኣ ምስኡ ክትነብር ከቢድ እዩ ትብሉ ትህልዉ። ካብቲ ዘገርም ግና እቲ ሓቂ በንጻሩ እዩ። እዞም ከምዚ ዓይነት ጸገም ዘለዎም ሰባት ብጣዕሚ ሓያላት መታለልቲ፣ ከምኡ ኸኣ ዕላምኦም ንምብጻሕ ክሕስዉ ዝኾነ ጸገም ዘይብሎም ሰባት ብምዃኖም እዩ። ኣብ መጀመርታ ኸኣ ብሰባት ተፈተውቲ ንምዃን ዝከኣሎም ብሉጽ ባህርያት የርእዩ። ምስ ፈተኻዮም ከምኡ ኸኣ ምስቲ ብሉጽ ባህሮም ምትሕሓዝ ምስ ገበርካ እቲ ሓደ መን ከማይ ዝብል ባህሮም እዩ ዝቀላቐል። እዚ ኸኣ ኣብቶም ገበነኛታት ዘይኮነ ሰባት ክኸውን እንከሎ ኣብቶም ገበነኛታት ድማ መጀመርያ ጥዑያት መሲሎም ናብቲ ዝደልይዎ ምስ ወሰዱኻ እቲ ሓቀኛ ባህሮም እዮም ዘርእዩኻ። ንኣብነት ኣብ ኣሜሪካ ክኢላታት ናይ ሳይኮፓዚ ዝኾኑ ምስ FBI ሰሪሖም ዝፈልጡ ማሪ ኦቶለን ፖል ፓብያክን ዝበሃሉ ክኢላታት ብዛዕባ እዚ ናይ ኣእምሮ ነውጺ ዝኾነ ጸገም ክዛረቡ እንከለዉ ኩሉ ግዜ ኣብ መጀመርታ ብሉጽ ባህርያት ብምርኣዮም ነቲ ግዳዮም ከስድዑ እዮም ዝፍትኑ። እቲ ግዳይ ምስ ሰድዐ ኸኣ እቲ ሓቀኛ ባህሮም ኣውጺኦም ድሌቶም እዮም ዝገብሩኻ ክብሉ እዮም ዝዛረቡ። ነዚ ከምዚ ዓይነት ተግባር ብዕዉት መንገዲ ክገብሩ ዘኽእሎም ቀንዲ ነገር ድማ ሓሶት ዘይፈርሑ፣ ጣዕሳ ዘይፈልጡ፣ ባህሮም ከኣ ከም ድሌቶም ክልውጥዎ ዝኽእሉ መትከል ዘይብሎም ብምዃኖም እዮም ብምባል ንባህርያት እቶም ከምዚ ዓይነት ጸገም ዘለዎም ውልቀ ሰባት ዝገልጹ። ኣብዚኣ ኸኣ ሓንቲ ሕቶ ክትመጽእ ትኽእል እያ። ንሳ ኸኣ እዞም ሰባት እንድሕር ኣስዲዖምኻ ገበን ዝገብሩ ከምኡ ኸኣ ሓደገኛታት ኮይኖም ከመይ ገይሮም እዮም ደኣ ኣብ ተራ ህይወት እውን ከምዚ ዓይነት ጸገም ዘለዎ ግን ከኣ ክሳብ መራሕቲ ሃገር ከምኡ ድማ ዕዉታት ሰባት ኣለዉ ክትብል ትኽእል ኢኻ ዝብል እዩ። እቲ መልሲ ድማ እዞም ከምዚ ዓይነት ጸገም ዘለዎም ሰባት ኣብ ክልተ እዮም ዝምቀሉ። እቶም ሓደ እቲ ጸገም ዘለዎም ሓስዮም ኣታሊሎም ኣብ ዝድለ ደረጃ ምስ በጽሑ ሰብ ዝቖትሉ ከምኡ ድማ ህዝብታት ዘህልቑ ክኾኑ እንከለዉ፣ እቶም ሓደ ኸኣ ፍሉይ ካሪዝማ ሃልይዎም ልዕሊ ዓቐን ርእሰ ምትእማን ተዓጢቖም ኣብ ዝለዓለ ጽፍሕታት በጺሖም ምስቲ ሓደ ካልእ ባህሪ ምስቲ ሓደ ኸኣ ካልእ ባህሪ እንዳረኣዩ ዕዉት ስራሕ ከካይዱ ዝኽእሉ እዩ ዝብል። እዚ ማለት ከኣ ከምዚ ዓይነት ጸገም ዘለዎም ኣታሊሎምን ሓስዮምን ኣብ ስልጣን ምስ በጽሑ ቀተልቲ ዝኾኑ ክህልዉ እንከለዉ፣ ከምዚ ዓይነት ጸገም ሃልይዎም ከኣ ኣብተን ብዲሞክራሲ ዝፍለጣ እውን ኣብ ስልጣን መጺኦም ዕዉታት ዝኾኑ እውን ኣለዉ። ካብቲ ዘገርም ድማ እዞም ከምዚ ዓይነት ባህሪ ዘለዎም ሰባት ማለት እቶም ቀተልቲ ይኹኑ እቶም ዘይቀተልቲ ኩሎም ፈተውቲ ኣለውዎም። ብፍላይ ከኣ ገለ ሰባት ከምዚ ዓይነት ጸገም ዘለዎ ሰብ ሓያል ካሪዝማ ዘለዎ ብምዃኑ ከምኡ ዓይነት ሰብ ክመርሖም ጥራይ ዝደልዩ እውን ኣለዉ። ፒተር ሃምስ ከምኡ ኸኣ ማርከስ ኩሪደ ዝበሃሉ ክኢላታት ናይዚ ዓውዲ ኸኣ እዞም ሳይኮፓት ዝኾኑ ሰባት ንዓኻ ይጎድኡኻ ምህላዎም ዘይግድሶም ጥራይ እቲ ክገብርዎ ዘለዎም ዝገብሩ እዮም ብምባል እዮም ዝጠቕስዎም። ሳይኮፓት ኣብቲ መጀመርያ ብዘርእይዎ ብሉጽ ዝኾነ ባህሪ ኣብ ብዙሕ ግዜ ብዙሓት ፈተውቲ ዘጥርዩ ኮይኖም፣ ድሓር ግና እቶም ፈተውቲ ባህርያቱ ክፈልጥዎ ምስ ጀመሩ ቀስ ብቐስ እንዳጎደሉ ኣብ ዝኸድሉ ግዜ እቶም ከምኡ ዓይነት ባህሪ ዘለዎ ሰብ ዝፈትዉ ጥራይ እዮም ምስኡ ዝተርፉ። ኣብ ዝተፈላለየ ግዜ ተገይሩ ኣብ ዝነበረ መጽናዕታት ከም ዝሕብሮ ድማ እንተወሓደ ሓደ ካብ ሓሙሽተ ዕዉታት ናይ ቢዝነስ ውልቀ ሰባት እዚ ከምዚ ዓይነት ጸገም ኣለዎም እዩ ዝበሃል። ኣብ ተራ ውልቀ ሰባት ድማ እዚ ጸገም ኣብቲ ጎዳኢ ክኾነሉ ዝኽእል ደረጃ ዘይበጽሐ ከምዚ ዓይነት ጸገም ዘለዎ ዓርኪ ይኹን መሓዛ ክህልወካ ዝኽእል ኮይኑ፣ መብዛሕትኦም ከኣ ብኮታት ሰባት መዝሚዞም ኣብ ረብሕኦም ከውዕሉ እዮም ዝፍትኑ። ኣብ መጀመርታ ኸኣ ብሓደ ብሉጽ ባህሪ የታልሉኻ ብምዃኖም ኣብ ብዙሕ ግዜ ይዕወተልካ እዮም። ገለ ካብቶም ከምዚ ዓይነት ጸገም ዘለዎም ግን ከኣ ኣብ ደረጃ ቅትለት ዘይበጽሑ ተራ የዕሩኽትና ወይ ቀረብትና ወይ ድማ እንፈልጦም ሰባት ከርእይዎ ዝኽእሉ ባህርታት ከኣ ናብ ናርሲሲስት ዝለዓለ ቅርበት ዘለዎ ባህርያት እዮም ዘርእዩ። እዚ ማለት ድማ መብዛሕትኦም ከምዚ ዓይነት ጸገም ዘለዎም ሰባት ኣቦይ ፍቓዱ ባዕሎም ይነኣዱ እዮም። ኣብ ደቂ ተባዕትዮ ንኣብነት ኣነ ከምዚ ዓይነት ዓወት ኣምጽኤ፣ ኣነ ከምዚ እየ፣ ኣነ ከምዚ ገይረ እንዳበሉ ክጀሃሩ እንከለዉ፣ ኣብ ደቂ ኣንስትዮ ኸኣ ኣነ እታ ዝጸበቅኩ፣ እታ ዝወሓለልኩ፣ ኣነ ናትኩም ኣርኣያ እየ፣ ካባይ ትጽበቕ ጓል የላን፣ ኩላኽን ኣዋልድ ካባይ ተምሃራ፣ እቶም ኣወዳት ከኣ ንኣንስትኹም ካባይ ክመሃራ መኸሩ እንዳበለት ክትጀሃር ኢኻ እትርእያ። ካብቲ ዘገርም ነገር ድማ እዚ ከምዚ ዓይነት ነብሰ ውደሳ ዝኾነ ባህሪ ኣብ ኣፍካ ክብሉኻ ዝኾነ ሕፍረት ዘይስምዖም ብምዃኖም እዮም። ሳይኮፓት ዝበዝሐ ግዜ ናርሲሲስት ከም ምዃኖም መጠን ከኣ ኣብዚ ሕጂ ዘለናዮ ምዕቡል ግዜ ማሕበራዊ ገጻት ኢንተርኔት ብጣዕሚ እዮም ዝፈትዉ። ማለት እቲ ለይትን መዓልትን ንየዕሩኽቶም ጥራይ ኣነ ከምዚ እየ፣ ኣነ ከምዚ ገይረ እንዳበሉ ነብሶም ዝውድስዎ ዝነበሩ ንብዙሓት ሰባት ብመንገዲ ማሕበራዊ ገጻት ኢንተርኔት ከስምዕዎ እዮም ዝኽእሉ። ብዘይ ዝኾነ ሕፍረት ከኣ ኣብ ማሕበራዊ ገጻት ኢንተርኔት ወጺኦም ኣነ ዝጸበቅኩ ወይ ድማ ከማይ የለን ክብሉ፣ ከምኡ ኸኣ ብኮታት ሰባት እንዳመዝመዙ ነገራት ናብ ረብሕኦም ቀይሮም ንሶም ተፈተውቲ ክኾኑ እዮም ዝጽዕሩ። ኣብ ርእሲ እዚ ኸኣ ከምቲ ኣቐዲምና ዝጠቐስናዮ ክሕስዉ ዝኾነ ሕፍረት ስለ ዘይስምዖም ኣብ ዘይፈልጥዎ ነገር ኣትዮም ህቡብነት ከጥርዩ እዮም ዝፍትኑ። በዚ ኸኣ እቲ ኣብ ሕልሞም ዘሎ ብጋህዲ ዘየዕግብዎ ናይ ስልጣን ሸውሃት ብመንገዲ እቲ ኣብ ማሕበራዊ ገጻት ኢንተርኔት ዝረኽብዎ ብዝሒ ተኸታታሊ ንነብሶም ከም ተፈታዊት ስለ ዝወስድዋ እቲ ናይ ስልጣን ሸውሃቶም ይዓግበሎም እዩ። እዚ ከምዚ ዓይነት ባህርያት ከኣ ኣብ ማሕበራዊ ገጻት ኢንተርኔት ወጺኦም ከርእይዎ እንታይ እዩ ዝድርኾም ዝብል ሕቶ እውን ክመጽእ ይኽእል እዩ። እቲ ቀንዲ ነዚ ክገብሩ ዝድርኾም ከኣ እቲ ሳይኮፓት ዝበሃል ጸገም ኮይኑ፣ ብሓፈሻ ኸኣ ንሶም ካልኦት ከምዚ እንድሕር ኢለዮም ዝቐንኡ እዚ ንዓይ መሊሱ እዩ ዝህበኒ ወይ ድማ ዘዕብየኒ ዝብል እምነት ዘለዎም ብምዃኖም እዩ። በዚ ኸኣ እዞም ሰባት ኣብ ብዙሕ ግዜ ኣብ ማሕበራዊ ገጻት ኢንተርኔት ኣብ ርእሲ እቲ ንነብሶም ክውድሱ ዝረኣዩ ሕርር ዳኣበሉ ኣነ ከምዚ እየ እንዳበሉ እውን እቲ ኣብ ርእሶም ዝሓስብዎ ሰባት ብኣይ ይቖንኡ እዮም ዝብል ኣተሓሳስባ ከይሓፈሩ እዮም ዝዛረብሉ። ብሓፈሻ ሳይኮፓት ዝበሃል ጸገም ከም መግለጺ ክኢላታት ናይቲ ዓውዲ እንድሕር ኮይኑ ኣብ ገለ እዋናት ካብ ወለዶ ናብ ወለዶ ዝመሓላለፍ ኮይኑ ነዚ ኸኣ ክትፍውሶ ኣይትኽእልን ኢኻ። እንተ ካልእ ግና ወለዲ ንደቆም ኣብ ንኡስ ዕድሚኦም ኣብ ኣተዓባብያ ብዝኽተልዎ መንገዲ እቲ ቆልዓ ምስ ዓበየ ሳይኮፓት ክኸውን ድዩ ኣይክኸውንን ይውስን እዩ። ንኣብነት ንውላድካ ካብ ዜሮ ተበጊስካ ንፉዕ ንስኻ ፍሉይ ኢኻ ከማኻ የለን ኣጆኻ ንስኻ ፍሉይ ኢኻ እንዳበልካ እንድሕር የዕቢኻዮ ምስ ዓበየ ካብቶም ነብሶም ዝንእዱ ወይ ድማ ሓደገኛታት ሓስዮም ኣታሊለ ዕላማይ ክወቅዕ ኣለኒ ዝብሉ ሳይኮፓት ክኸውን ተኽእሎ ኣለዎ እዮም ዝብሉ። እዚ ከየጋጥም ግና ንውላድካ ኣብ ክንዲ ካብ ዜሮ ተበጊስካ ትንእዶ ብሓቂ እንድሕር ነፊዑ እዚ ብብሉጽ ኣገባብ ሰሪሕኻዮ ወይ ድማ ናብ ከምዚ ደረጃ ምሕላፍካ ነፊዕኻ እንዳበልካ እቲ ብሓቂ ኣብ ትግባረ ዘውዕሎ ዓወት ክተድንቐሉ፣ ከምኡ ኸኣ መቕሽሽ ክትገዝኣሉ ኣለካ እምበር ካብ ዜሮ ተበጊስካ ምንኣድ ሓደገኛ ምዃኑ እዩ ዝግለጽ። እዚ ጸገም ዘለዎም ድማ ብሓፈሻ ሓንቲ ነብሳ ክትንእድ እትውዕል ሰበይትኻ፣ ሓደ ከማይ ብሉጽ የለን ዝብል ሓውኻ፣ ሓደ ስልጣን ክሳብ ዝሕዝ ዝሕሱ መራሒ፣ ሓደ ብኮታት ሰብ መዝሚዙ ረብሕኡ ክዕቅብ ዝደሊ ዓርክኻ ክኸውን ስለ ዝኽእል፣ ስነ ፍልጠተኛታት ከከም ደረጅኡ ኣብ መንጎና ካብዞም ሳይኮፓት ዝበሃሉ ናይ ኣእምሮ ነውጺ ዘለዎም ሰባት ብዙሓት ቀረብትና ከም ዘለዉ እዮም ዝገልጹ። ኣብ መወዳእታ ድማ ከምቲ ወትሩ እትሓትዎ ነዛ ቪድዮ ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ኣለኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።